እሱ እቲ ግዜ ምስ ኮነ ኸዓ የብለኩም ዘለኹ። እቲአን ናይ ትግርኛ ደቂ ኣንስትዮ ናተን ክብረት ቅድሚ ዝኾነ ይኹን ነገር ክስራዕ እዩ። ኣዋልዱ ዘየኽብር ሕብረተሰብ ክኸብር ኣይክእልን እዩ። ኣዲኡ ሓፍቱ ዘየኽብር ክኸብር ኣይደልን እዩ። ኣነ መዓት ደቂ ሓፍተይ ኣለዋ፣ ደቂ ሓወይ ኣለዋ፣ ደቂ ኣሕዋተይ ኣለዋ፣ ደቂ ኣሕዋተይ ደቂ ሓፍተይ መዓት ኣወልዳ ኣለዋ። እዚአን ደቂ ኣሕዋተይ ደቂ ሓፍተይ በቃ ሚኒስትራት ኮይነን ክርእየን እየን ደሊ ኣብ ኤርትራ። ኣሞአን ወይ ሓትነ ሚኒስትራት ክኾና መራሕቲ ክኾና ተሰዊያ። ንኸምኡ እያ ከይዳ። እተን ደቂ ሓፍታ ደቂ ኣሕዋታ ሲ በቃ ሳይ ወለደትን እተን ደቂ ሓፍታ ደቂ ሓዋ ግን እንታይ ክኾና? ሚኒስትራት ክኾና፣ ፕሬዚደንት ክኾና፣ ጀነራላት ክኾና፣ ኣካየድቲ ስራሕ ክኾና፣ ዳይሬክተራት ክኾና፣ ሃብታማት ክኾና፣ ኢንተርፕረነርስ ክኾና፣ ኩሉ ክኾና እያ ተሰዊያ። ትግርኛ ደቂ ኣንስትዮ ከዓ ክኾኑ እየን። ክብረት ናይ ደቂ ኣንስትዮ፣ ክብረት ደቂ ኣንስትዮ ትግርኛ ዝሕሎ እዛ ሃገር ሃገረ መንግስቲ ህዝቢ ትግርኛ ኮይና ናይ ደቂ ኣንስትዮ ትግርኛ ክብረት ከዓ ቅድሚ ዝኾነ ይኹን ክሰርሕ ከላ ልክዕ ከምቲ ቦይ ኣባ ሓጎይ ኣብቲ ሕጊ እንዳባ ኣብቲ ሕጊ እንዳቦና ክብረት ደቂ ኣንስትዮ ቅድሚ ኩሉ ዝሰርዐ ክብረት ናይ ደቂ ኣንስትዮና ከይመለስና ክብረትና ክምለስ ኣይክእልን። ሃገርና ኸ ክብረት ናይ ደቂ ኣንስትዮና ክትመልስ እያ እዚ ኩሉ ነገር ትከውን። ደቂ ኣንስትዮናስ ክኸብራ እየን። ዝኸብራ ግን ብፔቲሽን ብምፍራም ብምምሳል ኣይኮነን። እዛ ሃገር ሃገር ህዝቢ ትግርኛ ጌርና እዛ ሃገር ምስ ሃነፅናያ ጥራሕ ሃገር ምስ ሃነፅናያ እሱ እዩ። ንሕና ኣብ ነፃነት ኢና ንኣምን፣ ነፃ ኢና፣ ኦሪታውያን ኢና። እግዚኣብሄር በምሳሉ እዩ። ብዛዕባ ድላይና ድላይና ሓሳብና ክንገልፅ ኢና። ድላይና ሓሳብና ክንገልፅ ኢና። ሃይማኖት ድዩ፣ ሕጊ ድዩ፣ ክብርታት ድዩ፣ ታሪክ ድዩ ዝመፀና ክንትንትኖ ኢና። ዝኽልክለና ሰብ የለን። ዝኾነ ትግርኛ ኸ ብዘይ ነፃነት ፍትሒ የለን። ነፃነት ዘይብሉ ህዝቢ ፍትሒ ክህልዎ ኢሉ ዝሓስብ ሰብ ደንቆሮ እዩ። ቅድሚ ዝኾነ ይኹን ነገር፣ ቅድሚ ዲሞክራሲ፣ ቅድሚ ፍትሒ፣ ቅድሚ ገለኻ ነፃነት ኢና ንሰርዕ። ነፃነት ናይ ምዝራብ፣ ነፃነት ናይ ምሕሳብ፣ ነፃነት ናይ ምምላኽ። ንዓ